ሰላም ከመይ ኣለኹም ክቡራት ተኸታተልትና ናብዚ ቻናል እንኳዕ ብድሓን መጻኹም። ሰላም ከመይ ኣለኹም ክቡራት ተኸታተልትና ንሎሚ እውን ከምቲ ልሙድ ሓደ ሓዱሽ ሓበሬታ ኢና ሒዝናልኩም ቀሪብና ዘለና። ኣብዚ ወርሒ ውሽጢ እዚ እንዳሰማዕናይ ከም ዝቐነና ሓፍትና ስነ ጥበባዊት ሜሮን ሃይለ ምስ ሓደ ሰናይ ዝበሃል ኣብ ኖርዌይ ዝነብር ዲያስፖራ ተመርያ እንዳረኣናዮ ቀኒና ኢና ማለት እዩ። እቲ ስነ ስርዓት መርዖም ድማ ኣብ ኡጋንዳ ካምፓላ ብድምቀት ሓሊፉ እዩ ማለት እዩ። ካብ መርዓ ሓሊፉኑ ውላድ ከም ዝወለዱ ጥምቀት እውን ከም ዝሓለፈ እንዳረኣና ቀኒና ኢና ማለት እዩ። ሕጂ ድማ ሓደ ሓድሽ ወረ ተሰሚዑሎም እቲ ሰናይ ዝበሃል ዲያስፖራ ወዲ ኣብ ኖርዌይ ሓዳር ከም ዘለዎን ውላድ ከም ዘለዎን እንዳተዘረበ ጸኒሕ እዩ። ሕጂ ድማ እታ ኣብ ኖርዌይ ዝነበረት ሰበይቱ ናብ ኡጋንዳ ካምፓላ ብምኻድ ንኽልቲኦም ብሓንሳብ ፊት ንፊት ስለ ዝረኸበቶም ንፖሊስ ኡጋንዳ ፀዊዓ ኣትሒዛቶም ኣላ። ነዚ ዝተዓዘቡ ብቐረባ ንፈልጦም ሰባት ድማ እታ ኣብ ኖርዌይ ትቕመጥ ሰበይቲ ሰናይ መፂኣ ናብ ኡጋንዳ እሲራቶም ዝብል ሓበሬታ ሂቦምና ኣለዉ። ብኸመይ ኣሲራቶም ኣብ ከመይ ኩነታት ክረኺባቶም ፖሊስ ከ እንታይ ኢልዎም ንዝብል ድማ ዝርዝር ሓበሬታ ክንህበኩም ኢና። ክሳብ መወዳእታ ሓቢርኩምና ጽንሑ። ሰናይ ጻንሒት። ነዛ ቻናል ሓደሽ እንተኾይኑ ድማ ሳብስክራይብ ብምግባር ነዛ ቪድዮ ላይክ ብምግባር ኣበረታትዑና ናብቲ ናይ ሎም መደብና ከሰጋግረኩም። እምበኣርከስ ክቡራት ተኸታተልትና እዚ ንዓኸትኩም ሓድሽ ኣይኮነን። ኣብዚ ወርሒ ውሽጢ ብዛዕባ ሜሮን ሃይለ ብዙሕ ሰሚዕና ኢና። ምክንያቱ ድማ እቲ ሰናይ ዝበሃል ወዲ ኣብ ኖርዌይ ሓዳር ከም ዘለዎ ዘይምፍላጥና እዩ ነይሩ። መጀመርታ ሜሮን ሃይለ ጥምቀት ስነ ስርዓት ኣብ ማሕበራዊ ሚድያ ክልቀቕ ከሎ ምንም ኣይመሰለና ነይሩ። ድሓር ግን እቲ ወረ እንዳወፀ ኣብ ኡጋንዳ ብቐረባ ንሰናይ ዝረኣይዎ ሰባት ኣብ ኖርዌይ ሓዳር ከም ዘለዎ ምዝራብ ጀሚሮም ማለት እዩ። ብዙሓት ሰባት ድማ ነቲ ዘረባ እንዳተቐባበሉ ናብ ኩሉ ሰብ ንክበፅሕ ገይሮሞ ማለት እዩ። እዚ ሰናይ ዝበሃል ወዲ ኣብ ኖርዌይ ዝነብር ነይሩ ሓዳር ገይሩ ማለት እዩ። ብዙሓት ስራሕቲ ዝሰርሕ ሰብ እዩ። ብፍላይ ድማ ኣብ ንግዲ ዝነጥፍ ሰብ እዩ። ሰበይቱ እውን ብጣዕሚ ድሓን ትበሃል ሰበይቲ ናይ ባዕላ ስራሕ ዘለዋ ሰበይቲ እያ። ጓል 8 ወርሒ ውላድ ድማ ከም ዘላቶ ኣብ ኖርዌይ ዝሕበር። ድሓር ግን ሰናይ ነቲ ኩነታት ኩሉ ብምግዳፍ ናብ ኣፍሪካ ይገይሽ ነይሩ ብዙሕ ግዜ ማለት እውን ንስራሕ እንዳበለ እዩ ዝገይሽ ካብ ኖርዌይ ማለት እዩ። ንሰበይቱ ንስራሕ ይኸይድ ኣለኹ ትካል ኣለኒ ኢንቨስትመንት ኣለኒ እንዳበለ እዩ ናብ ኡጋንዳ ዝገይሽ ማለት እዩ። ድሓር ግን ኣብ ኡጋንዳ ካምፓላ ምስ መፀ ምስ ሜሮን ሃይለ ሕቡር ርክብ ይጅምር ማለት እዩ። ሜሮን ብዙሕ ግዜ ንፈልጣ ኣብ ተዋሶ እዩ። ኣብ ናይ መድረኽ መምራሕ ኣብ ሞዴሊንግ ኣብ እዚኦም ዓውዲ ብጣዕሚ ፍሉጥ እያ። ህቡብቲ ዝኾነት ተዋሳኢት እያ። ኣብ ኣስመራን ከላ ብዙሕ ስራሕቲ ሰሪሓ እያ። ኣብ ኣስመራ ኢና ንፈልጣ ብዙሕ ግዜ ማለት እውን ናብ ኡጋንዳ ከመይ ኢላ ከም ዝኸደት እውን ብዙሕ ሓበሬታ የብልናን። ግን በቃ ኣብ ኣስመራን ከላ ብዙሕ ስራሕቲ እያ ትሰርሕ ነይራ። ብፍላይ ድማ ምስ ናይ ሰራዊት ኤርትራ እትገብሮም ምልዓዓላት እትገብሮም ጓስጓስ ብጣዕሚ ፅቡቅ ተቐባልነት ንኽትረክብ ገይርዋ እዩ ማለት እዩ። ብጣዕሚ ፅቡቅ ርክብ ፅቡቅ ዝኾነ ምሕዝነት ነይርዋ ምስ ሰራዊት ሓይልታት ምክልኻል ኤርትራ ማለት እዩ። ድሓር ግን እዛ ጓል ናብ ኡጋንዳ ከይዳ ማለት እዩ። ኣብ ኡጋንዳ ኣብ ካምፓላ ምስ ሕዋታ ኤርትራውያን እንዳነበረት ናብቲ ስነ ጥበቡ እንዳተሳተፈት እንከላ ምዚ ሰናይ ዝበሃል ዲያስፖራ ትራኸብ ማለት እዩ። ሜሮን ቅድሚ ሕጂ ሓደ ውላድ ኣለዋ እዩ። ከምቲ ኩላትና ንፈልጦ ሓደ ወሊዳ ምስ ወለዳ እያ ገዲፋቶ ናብ ኡጋንዳ በሪራ ማለት እዩ። ኣብ ኡጋንዳ ውሽጢ ምስ ሰናይ ዝበሃል ሰብ ምስ ተራኸበት በቃ ኣብ ፍቅሪ እዮም ወዲቖም ኩሎም። እሱ ገንዘብ ኣለዎ ብጣዕሚ ብዙሕ ገንዘብ ስለ ዘለዎ ነጋዳ እዩ። ኣብ ኣውሮፓ እዩ ዝነብር ገንዘቡ ዩሮ እዩ ከምቲ ኩላትና ንፈልጦ። ኣብ ኡጋንዳ መፅኡ በቃ ደስ ዝበላ እዩ ዝገብረላ ነይሩ። ኩሉ ነገር ያማልአላ ነይሩ። ስለዚ ፍቅሪ ሓዲርዋ። ድሓር ነቲ ሰናይ ዝበሃል ወዲ ዝፈልጡ ኣብ ኡጋንዳ ዝነብሩ ሰባት ኤርትራውያን ነይሮም ማለት እዩ። ድሓር እዚ ኮ በዓል ሓዳር እዩ ዝብል ወረ ኣብቲ ዓዲ ይስማዕ ማለት እዩ። ድሓር ገለ ንሜሮን ሃይለ ዝፈልጥዋ ሰባት ድማ ናብ ኤርትራ ደው ኢሎም ንስድራኣ እዚ ሒዛቶ ዘላ ወዲ በዓል ሓዳር እዩ ኣቦ ሓንቲ ቆልዓ እዩ። ስለዚ ናይ ሰብ ሓዳር ኣፍሪስካ ናይ በዓልካ ምህናፅ ጌጋ እዩ ግደፊ በልዋ ይብልዎም ማለት እዩ። እቶም ወለዳ እውን ብቐጥታ ናብ ጓሎም ደው ኢሎም ግደፊ እዚ ከምዚ ምግባር ጽቡቕ ኣይኮነን ንድሓር ንህይወትኪ ጽቡቕ ኣይከውንን እሞ ግደፊ ይብልዋ። ንሳ ግን ክሰማዕ ኣይከኣለትን። ምክንያቱ ብፍቕሪ ዓቢዳ እያ። ድሓር እውን ከምቲ ዝበልኩኩም ገንዘብ ኣሎ ደስ ዝበላ እዩ ዛማልአላ። ንሱ ኣብ ኖርዌይ እውን ሓዳር ኣለዎ። ኣብዚ እውን ከም ውሽማ እዩ ዝጥቀመላ ዘሎ ማለት እዩ። ንሳ ምንም ክትቕበሎ ኣይከኣለትን። ነቲ ዘረባ ውድቂ ትገብሮ ማለት እዩ። ንሳቶም ድማ ካብ ዓቕምና ንላዕሊ እያ እንዳበሉ ክትሰምዖም ስለዚ ካለት ኣነ ብፍቅሪ ወዲቕ ኣለኹ እንተደልዩ ንስ ይግደፈኒ እምበር ኣነ ዝገድፎ ምንም ዓቕሚ የብለይን እያ ኢላ። ድሓር ግን ከምዚ እንዳበሉ እንዳኸዱ ከለው ኣብ መንጎኡ ትጠንስ ሜሮን ማለት እዩ። ሜሮን ድሓር ጥንሲ ምስ ሓዘት ብቐጥታ በቃ ምንክብኻብ ይጅምር
ይንከባኸባ ብጣዕሚ ዝንከባኸባ ነይሩ ብዙሕ ግዜ ክልተ ሰሙን ሰለስተ ሰሙን ይቕመጥ ማለት እዩ ሓንሳብ መፅኡ ክልተ ሰሙን ሰለስተ ሰሙን ብሓባር ምሳይ ይጸንሕ እታና ንሮይ ሰበይቱ እውን ብዙሕ ግዜ ትቋየቆ ከም ዝነበረት ንምንታይ ኣኸ ብዙሕ ግዜ ኣብኡ ትጥፍእ ዘለኻ እዛው እዚ ዘሎ ስራሕ ከመን ይቋፀሮ እንዳበለት ትቋየቆ ነይራ ንሱ ግን ንሰውን ሜሮን ክብል ብዙሕ መስዋዕት ይኸፍል ከም ዝነበረ እዩ ድሓር ሜሮን ምስ ወለደት እዩ እቲ ሽግር ዋና መንቀል ኮይኑ ዘሎ ማለት እዩ ምክንያቱ ሜሮን ምስ ወለደት ጥምቀት በፂሑ እቲ ጥምቀት ድማ ብደሚቅ ኩነታት ይሓሊፉ ኣብ ካምፓላ ማለት እዩ ድሓር እቲ ጥምቀት ብሙሉእ ብስእሊ ተሳኢሉ እዩ ተሰኒዱ እዩ ማለት እዩ ስለዚ ኣብ ማሕበራዊ ሚድያ ክብትን ጀሚሩ ምክንያቱ ክትሕዞ ኣይትኽእልን ክትቋፅሮ ኣይትኽእልን ምክንያቱ ኩሉ ሰብ ሞባይል ኣለዎ ብሞባይል ዝስእል ግደፍ ሞባይል ብስልኪ ኣይትሰኣለና ገለ ክትብሎ ኣይትኽእልን ኢኻ እንዳሰኣሉ ናብ ማሕበራዊ ሚድያ መልቃቕ ይጅምሩ ማለት እዩ ኣብዚ ግዜ እዚ ድማ እታ ናይ ነሮይ ሰበይቱ እቲ ናይ ጥምቀት ናይ ስነ ጥበባዊት ሜሮን ማለት እዩ ምስ ሰናይ ኣብ ማሕበራዊ ሚድያ ትሪኦ ልክዕ ከም ሰባ ማለት እዩ ድሓር ኣብዚ ሽግር ዝገጥም ማለት እዩ ንሳ ድሓር ፈሊጣቶ ለካስ ንትካል ኢንቨስትመንት እንዳበለ ዝገይስ ዝነበረ ነዚ ኣሎሚድ እዩ ብምባል ብጣዕሚ በቃ ትቋያቁ ማለት እዩ ትሓረቕ ብሕርቃን ብዙሕ ነገር ትገብር ድሓር ትድውል ናብ ሰናይ ማለት እዩ ሰናይ ከም ዘይፈለጠ ማለት ከም ዝፈለጠት ጠርጢሩ ኣይልዕሎነት ስልኪ ማለት እዩ በቀረባ ዝፈልጥዎ ሰባት እዮም ከም ዝሎም ዝዕልና ዘሎ ኣይ ተቐበለን ድሓር በቃ ፈሊጣላ ማለት እዩ ዝብል ጥርጣረ ሕዲሩ ምንም ኣይ ተቐበለን ብዙሕ ግዜ በቃ ምስ ስነ ጥበባዊት ሜሮን ጸኒሑ ማለት እዩ ሰለስተ ሰሙን ዝኣክል ብሓባር ጥምቀት ሕሊፎም ኣብኡ ጸኒሑ ድሓር እዛ ጓል ካብ ኖርዌይ ናብ ኡጋንዳ ትበረር ማለት እዩ ታሰበይቱ ኣብ ኡጋንዳ ብከይዳ ድማ ናብቲ ሜሮን ስነ ጥበባዊት ሜሮን ኣላቶ ያ ዝተባሃለ ቦታ ናብኡ ብትኸይድ ድሓር ንኽልቲኦም ጎፍ ንጎፍ ትረኽቦም በቃ ፊት ንፊት ምስ ረኸበቶም ፖሊስ ፀዊዓ ብቁልጥፋት ሒዛቶም ማለት እዩ ሲራቶም ፖሊስ ኡጋንዳ ናብቲ ጣብያ ምስ ወሰዶም እንታይ እዩ ትሽግር ኢሉ ተዛሪቦም በቃ ኣብ ልዕሊ ሓዳረይ ውዕል ሓዳር እንከለና ኣብ ልዕሊ እዩ ክዝሙ ረኺቦየ ዘለኹ ውሽማ ሒዙ ትብሎሞ እንታይ ዓይነት መረጋገፂ ሓበሬታ ኣለኪ እስኪ ውዕል ሓዳር እንተሃሊኪ ኣሪና ውዕል ሓዳር ኣሪና ይብልዎማ ውዕል ሓዳር ነካልሳት ተዳልዋ እያ መፅያ ነይራ ውዕል ሓዳር ሒዛ ኩሉ ናይ ክልቲኦም ሰርቲፊኬት ዘለዋ ኩሉ ክልቲኦም ከበዓል ሓዳር ከም ዝኾኑ ዝእምን ሰርቲፊኬት ብምሉእ ተውፅኦ ማለት እዩ ፖሊስ ኡጋንዳ ብትኽክል ኣሚኖም ማለት እዩ ሰናይ እውን ምንም ክብል ኣይከኣልን ኣይ ሰበይተይ ኣይኮነትን ክብል ኣይኽእልን በቃ ኣነስ ምንም ዝብሎ ነገር የብለይን ኣነ ከም ደስ ዝበለኒ ክኸውን ይኽእል እየ ኣብ ሂወተይ ዘገድደኒ ማንም የለን ኢሉ ተዛሪቡ ግን እዚ ከም መልሲ ኣይተቆፀረን ድሓር ግን በቃ ብክንደይ ክርክር ተፈቲሖም ሰናይ እውን ምስ ሰበይቱ ናብ ኖርዌይ ከም ዝኸደ ንስነ ጥበባዊት ሜሮን ገዲፍዋ ኣብ ካምፓላ ናብ ኖርዌይ በሪሩ ከም ዝኸደ ምስ ሰበይቱ እዩ ዝሕበር ዘሎ በዚ ዝመርዓ ናይ ዝወርሒ እዚ ናይ ስነ ጥበባዊት ሜሮን ሃይለ በዚ እዩ ተዛዚሙ ዘሎ ብጣዕሚ ዝሕፍር እዩ በዚ ኩነታት እዚ ተዛዚሙ ድማ ኣብ መወዳእታ ተዛዚሙሎ ማለት እዩ ክቡራት ተኸታተልትና እምበኣር ክቡራት ተኸታተልትና ናይ ሎም መደብና ነዚ ይመስል ነይሩ ክሳብ ብኻሊእ ትሕዝቶ ንረኽብ ሰናይ ቀን